ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከምቲ ወትሩ ንግሆ ንሞቲቬሽን ወይ ንምትብባዕ ንምንቕቓሕ ዝገብሮ ኣርእስቲ፣ ሎሚ እውን ኣብ መንጎ ስፖርት ናተይ ሓንቲ ኣርእስቲ ንዓኻትኩም ክትጠቅም ትኽእል እያ፣ ኣብ ጉዕዞ ህይወትኩም ድማ ዓቢ ለውጢ ክትገብረልኩም ትኽእል እያ ዝበልኩ ኣርእስቲ እየ ሒዘ ቀሪበ ዘለኹ። ስለዚ ክሳብ መወዳእታ ተኸታተልዋ። ከም ወትሩ ድማ እዚ ትምህርቲ እዚ ሰሚዕካ ዋው ክጽብቕ ዝነበረ ጥራይ እኹል ኣይኮነን። እንታይ ደኣ ኣብ ህይወትና ክንጸባረቕ ተበግሶ ክንወስድ እየ ዝደሊ። ከም ወትሩ ግዜ ናተይ ትምህርቲ ሓሳብ ኮይኑ፣ ዘረባ ኮይኑ ጥራይ ክተርፍ ድሌተይ ኣይኮነን። እንታይ ደኣ ኣክሽን ወሲድና ህይወትና ለውጢ ንኸነምጽእ ንኽንብገስ እዚኣ ከም ቻለንጅ እየ ዝህበኩም። ዋላ ሓንቲ ስጉምቲ እውን ትኹን፣ ዋላ ካብታ ዓራትኩም ንሽቓቕኩም እውን ትኹን ምንቅስቓስ ክህሉ ክኽእል ኣለዎ። ከየናዋሕኩልኩም ቀጥታ ናብታ ናይ ሎሚ መልእኽቲ እየ ክኣቱ። ሎሚ ክዛረበሉ ደልየ ዘለኹ ኣርእስቲ ብርትዕ ዝበለ ኣርእስቲ እዩ። ዝያዳ ድማ ኣብቲ ክኸይድ ከለኹ ብዛዕባኡ እናሓሰብኩ እየ ዝኸይድ። እንታይ እዩ እቲ ሕቶ ነይሩ? ስለምንታይ እዩ እቲ ህይወትና ብዙሕ ግዜ ዋላ እኳ እናጸዓርና፣ ዋላ ጽቡቕ ነገር እናተመነና ከለና፣ እቲ ዝድለ ለውጢ ዘይንገብር ካብ እንታይ ስለ ዝኾነ እዩ? ማለት ጽቡቕ ህይወት ዘይደሊ ሰብ ኣሎ ድዩ? ጽቡቕ ህይወት ዘይትደሊ እስከ ኢድካ ሓፍ ኣብል። I don't think so there is anyone. ኩሉ ሰብ ጽቡቕ ነገር ይደሊ እዩ። ምድላይ ካልእ እዩ፣ ምንባሩ ወይ ምርካቡ ድማ ካልእ ምዃኑ ድማ ኣብ ህይወትና ዘረባ ዘየድልዮ ተመክሮ ጌርናሉ ዘለና ኢና። ስለዚ እንታይ እዩ ንሰባት ነቲ ዝደልይዎ ንኸይረኽብዎ ዕንቅፋት ዝኾኖም ንዝብል፣ ብዛዕባ እዛ ኣርእስቲ ቁሩብ ክንትንክፍ ኢና ኣብዚኣ ኤፒሶድ እዛ ናይ ሎሚ መደብ ማለት እዩ። So ብናተይ ርድኢት ወይ ካብ ናይ ጉዕዞ ህይወተይ ክሪኦ ከለኹ ሰባት ዝደልይዎ ኣብ ህይወት ንኸይረኽቡ ዓጊቱ ዝሕዞም እንታይ እዩ ኢልኩም ተሓቲትኩምኒ፣ ዝተፈላለዩ ምኽንያታት ክኾኑ፣ ግን እቲ ቀዳማይ ኣገዳሲ ኣርእስቲ ኮይኑ ዝረኣየኒ ንዓይ፣ በቲ ሓደ ዋሕዲ ናይ ፍልጠት፣ በቲ ካልእ ድማ ፍርሂ። So እዚኦም ክልተ ነገራት በብሓደ ክንሪኦም ኢና። ኣብ መንጎም ንዕኦም ዘገማድሑ ወይ ከዓ ጌጋ ስእልታትን ጌጋ ርድኢትን ዝህቡና ነገራት እውን ኣለዉ ኣብ መንጎ። ስለዚ ኣብዚ ውሽጢ እዚ ኢና ክንመላለስ። መጀመርያ ሓንቲ ጥቕሲ ኣላ ኣብ ቅዱስ መጽሓፍ፣ እቶም ትፈልጡ ናይ ቅዱስ መጽሓፍ ክኢላታት ሓበሬታ ክትህቡኒ ክጽበ እየ። እንታይ እያ ትብል ንሳ ኸኣ? ህዝበይ ሰኣን ፍልጠት ይጠፍእ ኣሎ ትብል ኣላ መስለኒ። ኣበይ ምዃና I'm not sure። ስለዚ እታ ጥቕሲ ትፈልጥዋ ኣብ ኮሜንት ሓብሩና ኢኹም። So ህዝበይ ሰኣን ፍልጠት ይጠፍእ ኣሎ ይብል ኣምላኽ። እንታይ ማለት እዩ? ፍልጠት ሓራ ከም ዘውፅኣካ፣ ካብ ጥፍኣት ከም ዘናግፈካ፣ ካብ ሽግር ከም ዘናግፈካ፣ ካብ ፀገም፣ ካብ ድኽነት፣ ካብ ኩሉ ዓይነት ፀገም ከናግፈካ ከም ዝኽእል ኣምላኽና ከማን ድሮ ቀደም ሓቢሩና እዩ። እንታይ ማለት እዩ? ፍልጠት ኩሉ ግዜ ብርሃን እዩ፣ ሓይሊ እዩ፣ መንገዲ እዩ። ብዙሕ ጽቡቕ ኣድጀክቲቭስ ወይ ከዓ ቅጽላት ክንውስኸሉ ንኽእል ኢና። ምኽንያቱ ሓንቲ ካብታ ኣብ ህይወተይ ዝተገንዘብኳ እንተላ፣ ፍልጠት መጀመርያ እንታይ እዩ? ሓርነት እዩ ዝህበካ፣ ናጽነት እዩ ዝህበካ። ምኽንያቱ መብዛሕትኡ ግዜ ሰባት ኣብ ሽግር ዝነብሩ ሰኣን ምፍላጦም እዩ። ከምኡ ኢለ እየ ዝኣምን ኣነ። ምናልባት ትፈልጥ ዘለኻ ክመስለካ ይኽእል እዩ፣ ግን እቲ ፍልጠት ናትካ እኹል እንተዘይኮይኑ ወይ ናብቲ ዘድልየካ ዝወስደካ እንተዘይኮይኑ፣ ኩሉ ግዜ ዋላ ኣብቲ ዝማዕበለ ዓለም እናነበረ ሰብ ኣብ ሽግር ዝነብር ስለምንታይ እዩ? ኣነ ናጻ እየ ዝነብር ክትብል ትኽእል ኢኻ። ኖ፣ ናጻ ግን ኣይኮንካን። ህይወትና ክንሪኦ ከለና ኣብዚ ምዕቡል ዓለም፣ ኣነ ኣብ ስዊዘርላንድ ኮይነ ይገብራ ኣለኹ፣ ኣብ ኣሜሪካ፣ ኣብ ኖርወይ ዘለኻ ናጻ ኣይኮንካን። ህይወትካ ናጻ ክትነብር መሰል ኣለካ፣ ግን ሓንቲ ወርሒ ካብቲ ሲስተም ናይቲ ዓዲ ክትወጽእ ኣይትኽእልን ኢኻ። እንታይ ማለት እዩ? ኣብ ሓጺር ግዜ ሓኒቑ ዝሕዘካ ነገራት ኣለዎ። ጅትት ህይወቶም ኩሉ ሕልኽላኽ ኣለዎ እዩ። የስ፣ ኣብ ናጻ ለካ እንታይ እየ ዝብል ኣነ፣ ንውሕ ዝበለ ገመድ ከም ዝተኣሰርካ ጌርካ ረእዮ። ምኽንያቱ እቲ ገዛ ክራይ፣ እቲ ናይ ኢንሹራንስ፣ እቲ ናይቲ፣ እቲ ናይቲ፣ እቲ ናይቲ፣ እዚኣቶም መሓንቓታት እዮም ኣብ ህይወት። So ፍልጠት ሓራ የውፅኣካ ክንብል ከለና እንታይ ማለትና እዩ? ኦኬ፣ ሓርነት፣ ናጻ ኣለኹ፣ ናጻ ዘለኻ ኮይኑ ክስምዓካ ይኽእል እዩ፣ ግን ፍልጠት ሓራ የውፅኣካ ክበሃል ከሎ ኣብ ኩሉ መዳይ ናይ ህይወት እዩ ዘንጸባርቕ። ንገንዘብ ጥራይ ኣይኮንና ንብል ዘለና። ምኽንያቱ ሓደ ሰብ ኣብ እስር ቤት ከሎ እውን እዚ እቲ ህይወት ኢልካ እንተእሚንካዮ እስር ቤት ኮይኑ ከይስምዖ ይኽእል እዩ። ስለዚ ፍልጠት እንተለካ ኣበይ እንታይ ዓይነት ህይወት ትነብር ኣለኻ፣ እንታይ እቲ ናይ ህይወትካ ነገር፣ ከመይ እዩ ዝንበር ዘሎ ህይወትካ፣ እንታይ ጽቡቕ ኣለዎ፣ እንታይ ሕማቕ ኣለዎ ንኽትፍትሾ፣ እቲ ቀንዲ ድማ ካብቲ ዘለኻዮ ዝበልጽ ነገር ከም ዘለዎ ንኽትፈልጥ ማለት እዩ። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ፣ 31.6 ከም ዝወለደ ክሕብረኩም ይደሊ። እንታይ ማለት እዩ? መጀመርያ ድርዒ ናትና ፍልጠት ክኾን ኣሎ። ኣብ ፍልጠት ንኸይንበፅሕ ከ እንታይ ይኣስረና እንተ ኢልና ብዙሕ ነገራት ኣሎ። ሓደ ካብቲ ሓደገኛ ዝሪኦ ኣነ ይፈልጥ እየ ትብል ቃል ኣላ። እዚ ዳ ፈልጦ እንድየ፣ እዚ እኳ ፈልጦ እየ፣ ብዛዕባ እዚ ፈልጥ እየ። Then my friend፣ እቲ ዝዓበየ ፀገም ድማ ይፈልጥ እየ ምባል እዩ። ይፈልጥ እየ እንድሕር ኢልካ ንሓንጎልካ ኣውቶማቲካሊ ንኸይፈልጥ ኢኻ ትዓፅዎ ዘለኻ። እቲ ይፈልጥ እየ ዘብለካ ደረጃ ፍልጠት ድማ እንታይ ዝብል ኣዘራርባ ኣሎ ኣብ እንግሊሽ፣ "A little knowledge is very dangerous." ውሑድ ፍልጠት ዘለዎ ሰብ እቲ ሓደገኛ ፀገም ዘለዎ ንሱ እዩ። ስለምንታይ? እተን ውሑዳት ዘለዋ ፍልጠት መወዳእታ ናይ ዓለም ኮይነን ስለ ዝስምዖ። እንታይ ይብል ሕጂ? እታ ኣርእስቲ ክትንከፍ ከላ፣ ኣሃ፣ እዚ ይፈልጦ እየ፣ ብዛዕባ እዚ ይፈልጥ እየ። ሓንቲ ኣርእስቲ ውሰድ እሞ ብዛዕባ ይፈልጥ እየ ንኽትብልስ እንታይ ዓይነት ፍልጠት ከም ዘድልየካ ንኽትፈልጥ ምንታይ። ስለዚ ይፈልጥ እየ ዝብል ኣርእስቲ ማዕረትዮም ኣብዚ ዘበና እቲ ዝዓበየ ማሕነቓ ኮይኑ ዘሎ ኣይፈልጥን እየ ዘይምባል እዩ ኮይኑ ዝስምዓኒ። ብፍላይ ኣብ ሕብረተሰብና ይፈልጥ እየ ምባል ሓደ ካብቲ ኣብ ብዙሕ ጉዕዞ ናይ ህይወትና ለውጢ ንኸይንገብር ኣሲሩ ሒዙና ዘሎ እንተሎ ነጥቢ እሳ እያ ክትከውን። So ሕጂ ኔክስት ቪድዮ እናተዛረብኩ ክገብረልኩም እየ፣ እናተንቀሳቐስኩ ክገብረልኩም እየ። I hope you will like it። ምኽንያቱ ክፋል ናይቲ ሞቲቬሽን እውን እናተንቀሳቐስና ክንገብሮ ከለና ጽባቐ ስለ ዘለዎ። So እንታይ ኢልና? እታ ቀዳመይቲ ነጥቢ ጸገም ትፈጥረልና ዘላ እንታይ ኢልና? ይፈልጥ እየ፣ እዚ ነገር እዚ ንዓይ ሓድሽ ኣይኮነን፣ ብዛዕባ እዚ ነገር እዚ ይፈልጥ እየ ኢልካ ምዝራብ። So እዚኣ ሓንቲ ጸገም እያ። እቲ ካልእ ግን እንታይ ከም ዘድልየካ፣ እቲ ሓራ ከውፅኣካ ዝኽእል ፍልጠት እንታይ ምዃኑ ዘይምፍላጥ ድማ እንታይ ንማለት እዩ? እቲ ዘድልየካ ፍልጠት እንታይ ምዃኑ እውን ዘይምፍላጡ ካ ጸገም ኣሎ። So ማለት እዚ ነገር እዚ ክፈልጦ ደሊ፣ ኣብዚ ነገር እዚ ክዓቢ ደሊ፣ ኣብዚ ነገር እዚ ከም ዝኸውን ደሊ፣ ኣብዚ ነገር እዚ ከም ዝኸውን ክንብል ንኽእል ኢና። እቲ ጸገም ሓደ ሓደ ግዜ ዘጋጥመና ኣብ ህይወት ግን እቲ ዘድልየና ፍልጠት እንታይ ምዃኑ እውን እንተዘይፈሊጥናዮ ድማ ኣብዚ ሕጂ እንታይ እዩ? ኣብቲ መጀመርያ ደረጃ ናይ ህይወትካ እዚ ከምዚ ዓይነት ፈተና ከጋጥመካ ንቡር እዩ። እንታይ ግን ክትገብር ኣለካ? ንስኻ ኤክስፐሪመንት ክትገብር ኣለካ። ሓድሽ ነገር ክትፍትን ክትክእል ኣለካ። ሓድሽ ነገር ንምርኣይ ክትብገስ ክትክእል ኣለካ። እዚኣ ክብለኩም ይደሊ። ምኽንያቱ ካብቲ ናይ መጀመርያ ስቴጅ ዘይምፍላጥ ናብቲ ዘድልየካን ዘየድልየካን ንኽትፈልጥ እውን ዕሙቕ ዝበለ ደረጃ ናይ ፍልጠት እዩ ዘድልየካ። ስለዚ እዚኣ እውን ከም ሓሳብ ሓዝዋ ኢኹም። ይፈልጥ እየ ምባልን እንታይ ከም ዘድልየካ ዘይምፍላጥን ክልተ ኣብቲ ሓራ ዝኾነ ህይወት፣ ጽቡቕ ህይወት ንኸይነብር ኣሲሩ ዝሕዘና እዩ። እታ ካልኣይቲ ክፋል ናታ ግን ፍርሂ ኢለ እያ ነይረ። ፍርሂ እንታይ ማለት እዩ? መብዛሕትኡ ግዜ እታ ፍልጠት ዋላ ትህልወካ ትኸውን፣ እታ ተድልየካ ንህይወትካ ትኸውን ፍልጠትሲ ክትህልወካ ትኽእል እያ። ፍርሂ ግን እንታይ ይገብረካ? ኣሃ፣ ሰብ ከምዚ ክብለካ እዩ፣ ከምዚ ክብሉኻ እዮም፣ ከምዚ ክኽዕቡኻ እዮም፣ ከምዚ ከንዕቁኻ እዮም፣ ከምዚ ከጋጥመካ እዩ ዝብል መንፈስ የምጻልካ እሞ ኣብ ህይወትካ ዝኾነ ውሳነ ክትወስድ ኣይትደልን ኢኻ። ስለዚ fear of failure ይብልዎ፣ እዚ ንኸይትወድቕ ምፍራህ ማለት እዩ። ሕራይ ተበግሶ ወሲድካ እቲ ፍልጠት ሒዝካዮ ኣለኻ፣ ግን ክሳብ ዘይተበገስካ፣ ስጉምቲ ክሳብ ዘይወሰድካ ድማ ብዙሕ ለውጢ ከም ዘይመጽእ ብዙሕ ግዜ ኣብ ህይወትና ርኢናዮን ሰሚዕናዮን ዘለና ነገር እዩ። So ነተን ውሑዳት ዘለዋኻ ፍልጠት ሒዝካ ኣብ ህይወትካ ዘድሊ ለውጢ ንኸይትገብር እንታይ ይመጸካ ኣሎ? ከይትጋገ፣ ከይትወድቕ ስለ ትፈርህ ዘለኻ you don't wanna take action። So ኣክሽን እንተዘይወሲድካ ድማ ቸንጅ ኣይመጽእን እዩ። እዚ ኩሉ ግዜ ዝዛረበሉ ሓቂ እዩ። ምኽንያቱ መብዛሕትኡ ህይወትና ለውጢ ዝመጽእ መኣስ እዩ? ምስ ፈለጥና፣ ምስ ኣንበብና እኳ እንተኾነ፣ ነቲ ዝፈለጥናዮ ሓቂ ክንነብሮ፣ ስጉምቲ ክንወስደሉ፣ ክንብገሰሉ ምስ ጀመርና እዩ ለውጢ ዝመጽእ። ስለዚ እቲ ፍልጠት ተደመሮ ንፍርሂ ምውጋድ። መብዛሕትኡ ሰብ ስለምንታይ ይፈርህ ተይልካና፣ እዚኣ ድማ ክንምልሳ። ሰባት ስለምንታይ ይፈርሁ? ብዙሕ ምኽንያታት ክኾኖም ይኽእል እዩ። ሓደ ንፈርህ መኣስ እዩ? ናብቲ ንኸዶ ዘለና እኹል ፍልጠት ወይ ከዓ እኹል ተመክሮ ምስ ዘይህልወና። ንኣብነት መኪና ምዝዋር ወይ ብሽክሌታ ምዝዋር መጀመርያኻ እንተኾይኑ ከፍርሃካ ንቡር እዩ። That's ኖርማል ነገር እዩ። ምኽንያቱ እዚ ነገር እዚ ቅድሚ ሕጂ ኣይፈተንካዮን። ስለዚ ንኸፍርሃካ ድማ ናይ ግድን እዩ። ብዙሕ ዘገርም ነገር ክህልዎ ኣይግባእን። ምኽንያቱ ሓድሽ ነገር ክሳብ ዘይፈተንካ ከፍርሃካን ከሰንብደካን ከም ንቡር ክውሰድ ይግባእ። በቲ ካልእ ድማ ፍርሂ መኣስ ይመጽእ? ፍልጠት ሃልይካ ግን ኮንፊደንስ እንተዘይብልካ ክትወድቕ ኢኻ፣ ክትዕንቀፍ ኢኻ። እቲ ምዕንቃፍ ድማ ሰባት ዝስሕቁልካን ብኡ ገይሮም ዝንዕቁኻን ኮይኑ ምስ ዝስምዓካ፣ እዚኣ ድማ እታ ካልኣይቲ ዝዓበየት ፍርሂ ካብዚኣ ትምንጩ እየ ዝብል ኣነ። ሶ ንእግረ መንገድኹም ከዓ ነዚ ጽቡቕ ሩባ ክትርእይዎ ኢለ ኣብዚ ምጽኤኩም። It's one of my favorite places in the whole town. ስለዚ ኣገይን እቲ ፍርሂ ኩሉ ግዜ ኣብ ህይወትና ዘሎ ዝመላለስ ሓይሊ እዩ። ዋላ ኣነ ብዙሕ ነገራት ኣለዉ ዘፍርሁኒ፣ ክገብሮም ዝግብኣኒ ግን ፈሪሄ ዝገድፎም። ኣብዚ ሕጂ እኮ ሓቂ ሓይሽ እናተባዕኩ ኣታክ ዝገብሮም ኣለዉ። ኣርእስታት ኣለዉ፣ ብዛዕባ እዚኦም ግበሩልና፣ ቪድዮ ስርሓልና ትብሉኒ ኢኹም፣ ግን ንዓይ እውን የሰክፉኒ እዮም፣ የፍርሁኒ እዮም እቶም ኣርእስታት እዚኣቶም እውን። እንታይ ጽቡቕ ምዃኖም ኣይኮኑን፣ ግን ሰባት ከዓ እቲ ሪኣክሽን ናይቲ ሰብ፣ ብፍላይ ኣብዚ ሶሻል ሚድያ ከዓ እንድሕር ኮይንካ ብዙሕ ዓይነት ሪኣክሽን እዩ ዘሎ። እቲ ሰብ ሓደ ሓደ ግዜ ብሩታል እዩ፣ ብርቱዕ እዩ እቲ ፊድባክ ናይቲ ሰብ። ስለዚ ነቲ ናይ ምክብባርን ናይ ትምህርትን ናይ ፍልጠትን መንፈስ ከይዓኑ እሞ እቲ ሰባት ክዕንቀፉኻ ትፈርህ። ስለዚ ብዙሕ ነገራት ኣሎ ከፍርሃካ ዝኽእል። ኦፍ ኮርስ ኩሉ ግዜ እንታይ እዩ ኤክስኪውዝ ኢና ንህብ ነቲ ዘፍርሃና ነገር። እዚኣ ንዝገብራ ዘለኹ ሕጂ ከምዚ ስለ ከይኸውን፣ ከምዚ ከይከውን፣ ኩሉ ግዜ ክንፈርህ ከለና ምኽኒት ኢና ንህብ። ፍርሂ ፍርሂ እዩ ኣብ መወዳእታ። እቲ ፍርሂ ካበይ መፅኡ እንድሕር ኢልኩም፣ እቲ ቀደም ኣቦታትና ሓንጎልና ዝፈርህ ካብቲ ጥንታዊ ኣመፃፅኣ ናቱ ዝብኢ ከይበልዖ፣ ኣንበሳ ከይበልዖ፣ ካልእ ሃዳኒ እንስሳ ንኸይበልዖ እዩ ዝፈርህ ነይሩ። እቲ ዓይነት ሜንታሊቲ፣ እቲ ፍርሂ እቲ ግን ሎሚ ኣብ ዘይከውን ነገራት ከዓ ኣመና ይፈርህ። ተጋጊኻ ሰብ ስሒቕካሲ ኣይቀትለካን እዩ። እንታይ ግን ከም ዝቐትለካ ኮይንካ ትፈርህ፣ ድቃስ ለይቲ ትስእን፣ ትብህርር፣ ገለ ነገር ጌጋ ስለ ዝገበርካ። ስለዚ እንታይ ማለት እዩ? ብዙሕ ንህዝብና ለውጢ ንኸይገብር፣ ዓቢ ናብቲ ዝደልዮ ገጽ ንኸይንቀሳቐስ ኣሲሩ ዝሕዞ ነገር እንተሎ፣ ዋላ ፍልጠት ከሎ፣ ዋላ ተመክሮ እንተሎ እንታይ እዩ? ፍርሂ ሰባት ከይብሉኒ ዝብል፣ ከምኡ ድማ ዘይፍርህ እውን ኣይኮነን። እቲ ሕብረተሰብ ናብ ሶሻል ሚድያ ሪሊ እቲ ክዛረቦ ዝኽእል፣ ክጸርፎ ዝኽእል፣ ክጥቀመሉ ዝኽእል ቋንቋ ብፍላይ ናይ ገሊኦም ንገለገለ ሰባት ዝድህልን ዘሰንብድን ክኸውን ይኽእል እዩ። ኦብቪየስሊ ይርድኣካ እዩ ስለምንታይ ይፈርሁ። ዘየፍርህ ነገር ኣይኮነን ንምባል እዩ። ሶ እንታይ ንማለት እየ ግን ኣብ መወዳእታ ከይተበገስካ ለውጢ ኣይመጽእን እዩ። ናብቲ ትኸዶ ጉዕዞ ስጉምቲ ሓንቲ ከይገበርካ ናብቲ ትኸዶ ክትከይድ ክትበጽሕ ኣይትኽእልን ኢኻ። ሶ መጀመርያ ፍልጠት ክንሕዝ ክንክእል ኣለና። ፍልጠት ድማ ዘድሊ ፍልጠት፣ ሓበሬታ ኣብ ርእስኻ ምእካብ ወይ ካልእ ፋክትስ ወይ ከዓ ስቕ ኢልካ ከምዚ ከምዚ ክስቶ እንታይ መን ኣበይ ይነብር እንታይ ኣለዎ ገለመለ እዚ ፍልጠት ኣይኮነን። ንዓኻ ናብቲ ክትከዶ ትደሊ ጉዕዞ መፍትሒ ክኾነካ ዝኽእል ፍልጠት ምሓዝ is the number one topic ንዛረበሉ ዘለና። ሶ መጀመርያ እኹል ፍልጠት ክትሕዝ ክትብገስ ክትክእል ኣለካ። ብዙሕ ነገራት ክህሉ ይኽእሉ እዮም፣ መጽሓፍቲ ክህሉ ይኽእሉ እዮም። እቲ ዝበለጸ መጽሓፍቲ ክኸውን ከሎ ከምዚ ናተይ ቻነል እውን መበገሲ ናይቲ ፍልጠት ክኾነካ ይኽእል እዩ፣ ንቅሓት ክበካ ይኽእል እዩ፣ ናብኡ ንክትከይድ ኩሉ ግዜ ሞራል ክበካ ይኽእል እዩ። ስለዚ ፍልጠት ሓዝ፣ ናብቲ ክትከዶ ትደሊ መጀመርያ ፍልጠት ሓዝ፣ ተመሃር። ክትመሃር ክትክእል ኣለካ። ትምህርቲ ክበሃል ከሎ እንታይ እዩ? ነቲ ክትከዶ ትደሊ ዘለኻ ባዕለይ ኣንቢበ ክበጽሖ ክእል እየ ክትብል ትኽእል ኢኻ። Very good, but it takes time. ሓደ ሓደ ግዜ ነቲ ባዕለይ ክበጽሖ እየ ትብሎ ብዙሕ ግዜ ስለ ዝወስደልካ ክትመሃር ከለኻ በቋራጭ ናብኡ ከብጽሓካ ዝኽእል ሰብ ክሕግዘካ ይኽእል እዩ። ስለዚ ክንዲ 5 ዓመት 10 ዓመት ዝወስደልካ ኣብ ውሽጢ ዓመት 4 ወርሒ 3 ወርሒ ኣብ ሓፂር ግዜ ነቲ ዘድሊ ፍልጠትን ተመክሮን ሒዝካ ኣብ ስራሕ ክትኣቱ ትኽእል ኢኻ። እቲ ዝበለፀ ትምህርቲ ድማ ኣበይ ዘሎ? ኣብ ስራሕ እዩ ዘሎ። ኣብ መፅሓፍ ወይ ኣብ ገለ ኣይኮነን ዘሎ። መፅሓፍ ዘንበብካዮ ኣብ ስራሕ ክሳብ ዘይቀየርካዮ ለውጢ ከምፅኣልካ ኣይክእልን እዩ። ዋላ ስለምንታይ 1000 መፅሓፍ ዘይተንብብ? ብዙሕ መፅሓፍ ከተንብብ ትኽእል ኢኻ። ሰምታይምስ ከማን እቲ ምንባብ ክበዝሕ ከሎ ስጉምቲ እንተዘይብሉ ዋላ ሓንቲ ቁም ነገር እውን ኣይምፅእን እዩ። እንታይ ማለት እዩ? እቲ ፍልጠት ኣብኡ ተኣኪቡ ስጉምቲ ክሳብ ዘይወሰድካሉ ክሕግዘካ ኣይክእልን እዩ። ስለዚ እንታይ ኢና ንብል ዘለና? ኣብ መወዳእታ እቲ ህይወት ክንርእዮን ከነስተብህለሉን ዘለና ንዛረበሉ ዘለና እንታይ እዩ? እዘን ነገራት እዚኣተን እየን ሓኒቐን ኣብ ህይወትና ድሕር ተሪፈለና ዘለዋ ኢና ንብል ዘለና። ሶ እንታይ ማለትና እዩ? ፍርሂ፣ እኹል ፍልጠት ዘይምህላው፣ እዚኦም ነገራት እዚኦም ሓኒቖም ኣትሪፎምና ንብል ኣለና። እንታይ ክንገብር እዩ ዘለና? ስለዚ ንነፍሲ ወከፍ ነጥቢ መፍትሒ ክንደልየላ ክንክእል ኣለና። ምኽንያቱ ህይወትና ከምኡ ኢሉ ንኽነብር ከነፍቅደሉ ስለ ዘይብልና። ስለዚ very simple። ኣብዚ ቻነል እዚ ኩሉ ኣነ ዝገብሮ ትሕዝቶ ሞራል ክበኩም ዝኽእል፣ ትብዓት ክበኩም ዝኽእል፣ ሓይሊ ክበኩም ዝኽእል፣ ፍልጠት ክበኩም ዝኽእል፣ ኮታሲ ዋላ ነቲ ጀሚርኩሞ ዘለኹም ጉዕዞ በይንኹም ከም ዘይምዃንኩም፣ እቲ ኣነ ዝገብረኩም ዘለኹ ኣነ እውን ክፋል ናቱ ምዃነይ፣ እቲ ዝነግረኩም ንዓኹም እቲ ክምህረኩም ዝፍትን ኣብ ህይወተይ እውን ክነብሮ ከም ዝደልን ከም ዝመርፅን ከም ዝፅዕረሉን ድማ እየ ክሕብረኩም ዝደሊ። ስለዚ ኣብዚ ጉዕዞ እዚ ጀሚርካ ገዲፈዮ ወይ ከምዚ ኮይኑ ዝበሃል ዘይኮነ፣ ክንቅጽሎን ብዝከኣለና ክንምክቶን ኩሉ ዝከኣለና ሓይልን ጥበብን ክንገብረሉ ዘለና እዩ እናበልኩ፣ ከም ወትሩ እዛ ቪድዮ እዚኣ ከየናዋሕኩ ከሕጽረልኩም እየ። ኣጆኹም፣ እቲ ጉዕዞ ዋላ ነዊሕ ክኸውን ይኽእል እዩ፣ ግን ሓደ ስጉምቲ መዓልታዊ እንተወሲድናሉ፣ ብፍልጠት ብትብዓት እንድሕር ከይድናዮ ክንበጽሖ ንኽእል ኢና። ስለዚ እዛ ኣርእስቲ እዚኣ ኣብዚኣ ክዛዝመልኩም እየ። ኣይ ሆፕ ሓፍ ኢልኩም ተንቀሳቒስኩም ኩሉ እቲ ዝበልክዎ ንፍልጠት ክትብገሱ፣ ይፈልጥ እየ ከይበልካ ሓድሽ ፍልጠት ንምውሳድ፣ ሓድሽ ተመክሮ ንምድላብ ንክትብገሱ ቻለንጅ ይገብረኩም። ተንቀሳቐሱ፣ ንኣካላትኩም ንህይወትኩም ንምዕራይ ኩሉ ግዜ ከይተሰልከና ከይተሃከና ምኽኒት ከየብዛሕና ንበገስ እናበልኩ ቪድዮ ኣብዚ ክውድእ እየ። ኣብ ካልእ ኣርእስቲ ብዝበለጸ ክሳብ ንራኸብ ኣብ ሓጺር ግዜ ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንተጅ ክረአ ከሎ 31.6 ወይ ከዓ ብክልተ ዓይነት ሜጀርመንት ሪኦም ኣለዉ፣ 31.6 ከም ዝወለደ ክሕብረኩም ይደሊ።